ቀዳመይቲ መዓልቲ በዓል ቅጫ፣ እቶም ደቀ መዛሙርቲ ናብ የሱስ መጺኦም፣ "ገንሸል ፋሲጋ ክትበልዕስ ኣበይ ከነዳልወልካ ትደሊ?" በልዎ። ንሱ ድማ በለ፣ "ናብ ከተማ ናብ እከለ ኪዱ እሞ ግዜይ ቀረበት፣ ምስ ደቀ መዛሙርተይ ከኣ ፋሲጋ ኣባኻ ክፋስግ ይብል ኣሎ መምህር" በልዎ። እቶም ደቀ መዛሙርቲ ድማ የሱስ ከም ዝኣዘዞም ገበሩ። ገንሸል ፋሲጋ እውን ኣዳለዉ። ምስ መሰየ ምስቶም 12 ደቀ መዛሙርቲ ኣብ መኣዲ ተቐመጠ። ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ደሓር ማይ ኣብ ገበራ ኣዕሪቑ ኣእጋር ደቀ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖን ጴጥሮስ መጸ። ንሱ ኸኣ፣ "ጐይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። የሱስ መሊሱ፣ "ነቲ ኣነ ዝገብሮ ንስኻ ሕጂ ኣይትፈልጦን፣ ድሕሪ እዚ ግና ክትፈልጦ ኢኻ" በሎ። ጴጥሮስ ከኣ፣ "ንዘለኣለም ኣእጋረይ ኣይትሓጽበንን ኢኻ" በሎ። የሱስ ከኣ፣ "ኣነ እንተ ዘይሓጸብኩኻስ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጐይታይ፣ ኣእዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን" በሎ። የሱስ ከኣ፣ "እቲ እተሓጽበ ኩልንትንኡ ንጹህ እዩ እሞ፣ በጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኩልኻትኩም ኣይኮንኩምን" በለ። ነቲ ዘትሕዞ ይፈልጦ ነበረ እሞ፣ ስለዚ "ኩላትኩም ንጹሃት ኣይኮንኩምን" ዝበለ። ከምዚ ገይሩ ኣእጋሮም ምስ ሓጸቦም፣ ክዳውንቱ ተኸዲኑ ከም ብሓድሽ ተቐሚጡ፣ "እዚ ዝገበርኩልኩምሲ ትፈልጥዎ ዶ ኣለኹም?" በሎም። "ንስኻትኩም መምህርን ጐይታን ትብሉኒ ኣለኹም፣ ኣነ ከምኡ እየ እሞ ጽቡቕ በልኩም። ኣነ መምህርን ጐይታን ክነሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ክትገብሩ መርኣዪ ሂበኩም ኣለኹ። እሞ ከምኡ ኣእጋር ሓድሕድኩም ክትሓጽቡ ይግብኣኩም እዩ።